ክብሪ ንእግዚኣብሔር ይኹን። ኣሜን። ሰላም ቅዱሳን፣ ከመይ ቀኒኹም? እግዚኣብሔር ዝተባረኸ ይኹን። ብሩኻት ኢኽን መዘምራን፣ ጥዑም ግዜ ጸኒሕና። ሕጂ ድማ እግዚኣብሔር ቃሉ ክበና እዩ። ኣሜን። ይልእኽ እዩ ንሱ። ኩልና ኣብ መንፈስ ጸሎት ንኹን፣ ናይ እግዚኣብሔር ቃል ክንቀባበል። ወደየ፣ ልብኻ ናብ ቃላተይ ኣቕልብ፣ እዝንኻ ድማ ናብ ዘረባይ ኣድንን። ወደየ፣ ልብኻ ናብ ቃላተይ ኣቕልብ፣ እዝንኻ ድማ ናብ ዘረባይ ኣድንን። ንዝረኽበን ህይወቱ፣ ንብዘሎ ስግኡ ድማ ፈውሲ እየን እሞ፣ ነዚኣተንሲ ካብ ኣዒንትኻ ኣይተርሕቀን፣ ኣብ ልብኻ ግና ዕቆረን። ህይወት ካብኡ እያ እትፍልፍል እሞ፣ ልዕሊ ኩሉ ንልብኻ ሓልዎ። ወደየ፣ ልብኻ ሃበኒ፣ ኣዒንትኻ ድማ ብመንገደይ ደስ ይበለን። ቃል እግዚኣብሔር መንገዲ እዩ። ንእግርኻ መንገዲ፣ ንህይወትካ ብርሃን እዩ። ክኽፈት ከሎ የብርህ፣ ገርሂ እንተኾንካ ድማ ኣእምሮ ትረክብ። በቲ መጋረጃ፣ ማለት ብስግኡ ዝቐደሰልና ሓድሽን ህያውን መገዲ ብደም የሱስ ክርስቶስ ካብ ዝህልወና፣ ኣብ ቤት ኣምላኽ እውን ዓብዪ ካህን ካብ ዝህልወናስ፣ ልብና ካብ ክፉእ ሕልና ተነጺጉ፣ ስጋና ድማ ብጽሩይ ማይ ተሓጺቡ፣ ምሉእ ብተረዳእናዮ ቅኑዕ እምነት ንቕረብ። ቅኑዕ ልቢ፣ ንቓልካ ዝኸውን ቅኑዕ ልቢ። ወመንፈስ ቅዱስ፣ ከምቲ ብመዝሙር ዝባረኽካና፣ ሕጂ እውን ብቓልካ ባርኸና። ንስኻ ኣብዚ እንተትነብር፣ ሓወይ ኣይምሞተን ኢላቶ። ህልውናኻ የገድሰና እዩ። ኣብ ማእከልና ናይ ንጉስ ክብሪ፣ ዙርያና ኩሉ ቀጽሪ ሓዊ ኹን። ባሮትካ ብቓልካ ኢና እንጸናናዕ። ንስኻ ምስ እትዛረብ፣ ሕሙም ይሓዊ፣ ድኹም ይበርትዕ፣ ስኑፍ ከኣ እግዚኣብሔር ኣቦ ሓይሊ ይውስኽ። ነቲ ድኹም ከመይ ዝበለ ሓገዝ ሓገዝካዮ ተባሂሉ እዩ። ኩሉ ሳዕ ኣብ ዓወት ኢና። ብቓልካ ንዕወት፣ ብቓልካ ንጎይ፣ ብቓልካ ድማ ጽዒርና ዝሰኣንናዮ ኣብ መርበብና ይመጸልና። ተባረኽ ጎይታ፣ ቃልካ ባርኸልና። ንዓይ ንባርያኻ ድማ ርድኣኒ፣ ዝጠቅም ክዛረብ ርድኣኒ። ብጎይታ በኢየሱስ በክርስቶስ ስም ኣሜን። የሱስ ጎይታ እዩ። ኣሜን። ጎይታ ቅልዕ ኣቢሉ ኣብ ቤቱ ኣምጺእና ኣሎ። ኣሜን። ብደም ወዱ ገይሩ መጋረጃ እንታይ ገይርዎ? ተርቲርዎ። ካብዚ ዝዓቢ በረኸት የለን። ቅድሚ ሕጂ ብዝተፈላለየ መሳልል ዝእቶ ዝነበረ፣ ሕጂ ግን ብቐጥታ ናብ ህልውና እግዚኣብሔር ንምእታው ምኽንያት ዝኾነና ደም ወዱ ደም የሱስ ክርስቶስ ውዕለቱ ዓቢ እዩ። ስሙ ካብ ዘላለም ንዘላለም ብሩኽ ይኹን። ኣብ ዝሓለፈት ቀዳማይ ክፋል ብዛዕባ እቲ ርእስትና፣ ቤት ዳዊት ግና እናበርትዐት ከደት እዩ ድብል ኣብ ካልኣይ መጽሓፍ ሳሙኤል ምዕራፍ 3 ፍቕዲ 1 እዩ። ካብኡ ኢና ተበጊስና። ብዝሓለፈ እቲ ቀዳማይ ፓርት ብዛዕባ ቤት ሳኦል ርኢና ነይርና። ምኽንያቱ ቤት ሳኦል እናደኸመት ቤት ዳዊት ግን እናበርትዐት ከደት ስለ ዝብል፣ መጀመርያ ኩሉ ግዜ ናብ ዶክተር ክትከይድ ከለኻ መጀመርያ እቲ ዝሕመካ ነገር እዩ ዝፍትሽ። ስለዚ ንዑ ኢና ቅድም ፈቲሽናዮ፣ ድሕሪኡ ናብ ፈውሲ ዝመጽእ። ስለዚ ዘድክም ነገር እንታይ ምዃኑ፣ ንቤት ሳኦል እንታይ እዩ ዘድከማ ምኽንያት ካብ ዝኾንዎ ዝተፈላለየ ነጥቢ፣ ሓሙሽተ ነጥቢ ርኢና ነይርና። ቤት ሳኦል ንታቦት ኣምላኽ ዘይትጥይቕ ቤት ምንባራ፣ እቲ ቀዳማይ። እቲ ካልኣይ፣ ቤት ሳኦል ዘይትእዘዝ ቤት ምዃና። እቲ ሳልሳይ፣ እዛ ቤት እዚኣ ብዛዕባ ሓወልቲ ናታ ጥራይ እያ ትሓስብ ኢልና። ከም ራብዓይ ነጥቢ ድማ፣ እዛ ቤት እዚኣ ኸኣ መስዋእቲ ናይ እግዚኣብሔር እትደፍር ቤት እያ ኢልና። እቲ ሓሙሻይ ድማ፣ ኣብዛ ቤት እዚኣ ቅንኢ ከም ዝነበረ ርኢና ነይርና። ስለዚ ንሎሚ ኸኣ ብዛዕባ እታ እናበርትዐት እትኸይድ ዝነበረት ቤትከ፣ ምኽንያት ብርትዐ ናይዛ ቤትከ እንታይ ይኸውን? ብኸመይ ወይ እንታይ እቲ መሰረታዊ ንብርትዓኣ ምኽንያት ዝኾንዋ ነጥብታት ክንርኢ ኢና። እቲ ቀዳማይ፣ ቤት ዳዊት ክትብርትዕ ምኽንያት ዝኾና፣ ዘይከም ቤት ሳኦል ንታቦት እተፍቅር፣ እትግደስ፣ ግዲ እትገብር ቤት ምንባራ ኣብ ካልኣይ መጽሓፍ ሳሙኤል ኣብ ምዕራፍ 7 ካብ 1 ክሳብ 3 ክንርኢ ኢና። ምዕራፍ 7 ካብ ፍቕዲ 1 ክሳብ 3 ከምዚ ይብል፣ ስም የሱስ ከንብቦ እየ። ኮነ ድማ እቲ ንጉስ ኣብ ቤቱ ምስ ተቐመጠ፣ እግዚኣብሔር ከኣ ካብቶም ኣብ ዙርያኡ ዘለዉ ኩሎም ጸላእቱ ምስ ኣዕረፎ። እቲ ንጉስ ንነቢይ ናታን፣ "ርአማ በጃኻ፣ ኣነ ኣብ ቤት ጽሕዲ ክነብር ከለኹስ፣ ታቦት ኣምላኽ ኣብ ማእከል ድንኳን ዓለባታት ተቐሚጡ ኣሎ" በሎ ይብል። ስሙ ይባረኽ። "ርአማ በጃኻ" ኢልዎ። "ርአማ በጃኻ፣ ኣነ ኣብ ቤት ጽሕዲ እነብር ኣለኹ። ቤት እግዚኣብሔር ወይ ታቦት እግዚኣብሔር ግና ኣብ ዓለባታት ኣሎ" ኢሉ። ክንደይ ደስ ዘብል ጽቡቕ ሓሳብ እዩ እዚ። ንሰብ ጽቡቕ ሓሳባት እዮም ዘቑምዎ ወይ ሓሳባት እዮም ዘቑምዎ። ህይወቱ ጽቡቕ ክኸውን ወይ ህይወቱ መግደራ ክበዝሖ ምኽንያት ዝኾነ ነገር እንታይ እዩ እንድሕር ኢልካ፣ ሓሳባት እዩ። ስለዚ ክቡር ሰብሲ ኣብ ክቡር ነገር ይጸንዕ ይብል። ክቡር ሰብ ክቡር ሓሳብ ይሓስብ እሞ ኣብቲ ክቡር ነገር ድማ ይጸንዕ። ስለዚ እግዚኣብሔር ይመስገን፣ የሱስ ጎይታ እዩ፣ ኣሜን። ክቡር ሰብ ኣብቲ ክቡር ነገር እንታይ ይገብር? ይጸንዕ። እታ ቅድሚኣ ደላ ግን ሓሳብ ይሓስብ ይብል። እግዚኣብሔር ይመስገን፣ የሱስ ጎይታ እዩ። ንሰብ ሓሳባቱ ካብ ዘቑምዎ ክቡር ሓሳብ ክንሓስብ ከም ዘለና ኣብ ቤት እግዚኣብሔር ወይ ኣብ ቃል ኣምላኽ ድማ ይነግረና እዩ። ንኣብነት ኣብ መጽሓፍ ፊልጲ ምዕራፍ 4 ንዘሎ ቃል እንድሕር ደኣ ርኢናዮ እንታይ እዩ ድብል? ብዛዕባ ሰብሲ እንታይ ክሓስብ ከም ዘለዎ፣ ደግነት ክሓስብ ከም ዘለዎ፣ ጽቡቕ ሓሳብ ክሓስብ ከም ዘለዎ፣ ተፈታዊ ዘበለ ክሓስብ ከም ዘለዎ ቃል እግዚኣብሔር ይነግረና እዩ። ስለዚ እንታይ ኢና ክንገብር ዘለና? ኣብ ቃል ኣምላኽ ካብ ዘሎ ጽቡቕ ሓሳባት ንኽንሓስብ ምኽንያት ዝኾነና ኩሉ ግዜ ክንሓስብ ቃል እግዚኣብሔር ይነግረና ኣሎ ሎማዓንቲ። ዳዊት መን ናብ ንግስነት ከም ዘምጾ ይሕብረና እዩ። እግዚኣብሔር እዩ ካብ ድሕሪ ኣባጊዕ ናበይ ኣምጺዎ? ናብ እንዳ ንጉስ ኣምጺዎ። ስለዚ ሕጂ እቲ ደምጽኦ፣ እቲ ዘሕለፎ ኩሉ እግዚኣብሔር ምዃኑ ስለ ዝፈልጥ እዩ ንታቦት እግዚኣብሔር ዝግደስን ዝሓልን ሰብ ከም ዝነበረ ይነግረና። ኣብ መዝሙር ዳዊት 132 ሓንቲ ድፈትዋ ቃል ኣላ ኣብኡ። መዝሙር 132። ብዙሕ ግዜ እግዚኣብሔር ንዳዊት እንታይ ኢልዎ? "እዚ ከም ልበይ" ይብሎ እዩ። ሓቀይ? "እዚ ከም ልበይ።" ብዙሓት ሰባት ብብዙሕ መገዲ ይትርኽዎ እዮም። እዚ ከም ልበይ ዘበሎ ምሕረት ስለ ዝፈቱ ይብሉ፣ ፍቕሪ ኣምላኽ ስለ ዝነበሮ ይብሉ። ኣነ ግን እቲ ደድሕሪኡ ዘኸዶ ክምርምሮ ከለኹ ኣብ መዝሙር 132 ይብል። እንታይ ይብል? ናይ ዳዊት መስኪል ኣብ በዓቲ ኮይኑ ዝጸለዮ ጸሎት። ኣበይ ኮይኑ ዝጸለየ? ኣብ በዓቲ ኮይኑ። ስለዚ ኣብ በዓቲ እንተሎ ገና ናብ ንጉስ ወይ ናብ ንግስነት ኣይመጸን ዘሎ ማለት እዩ። ብድምፀይ ናብ እግዚኣብሔር ኣእዊ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ እኽዑ፣ ሽጋረይ ኣብ ቅድሚኡ። 132፣ ሶሪ፣ 142 ከንብብ ጸኒሐ። 132። ወእግዚኣብሔር ንዳዊት ኩሉ መከርኡ ዘክረሉ። እዚ እውን ስቲል ናይ መከራ እዩ። እዚ መዝሙር እዚ ናይ መከራ መዝሙር እዩ። ንሱ ንእግዚኣብሔር ከም ዝመሓለ ይብል። ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ንዒንተይ ድቃስ ንኸበሮ ዓይነይ እውን ሰለምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተመባጽዐሲ ዘክረሉ ይብል ኣሎ። ስለዚ ገና ኣብ ምድረ በዳ እንከሎ ብዛዕባ ታቦት እግዚኣብሔር ኣትሒዙ ዝሓስብ ሰብ እዩ። ብዛዕባ ናይ ኣብቲ ግዜኡ ብፍላይ ኣብ ዘመን ሳኦል ሳኦል ንታቦት እግዚኣብሔር ኣይጠየቀሉን። ስለዚ ኣበይ ነይሩ? ኣብ ቤት ኣቢናዳብ እዩ ነይሩ። ስለዚ እዚ ታቦት እዚ ጽኑዕ መሕደሪ ከይገበርኩሉ ኣብ መንጸፍ ዓራተይ ኣይድይብን እየ፣ ናብ ድንኳን ቤተይ እውን ኣይኣቱን እየ ኢሉ። ስለዚ እቲ ናይ ብሓቂ ንታቦት እግዚኣብሔር ዘፍቅር፣ ህልውና እግዚኣብሔር ዘፍቅር፣ መን ናብዚ ከም ዘደየቦ ድማ ዝፈልጥ ሰብ እዩ። ስለዚ ኩሉ ግዜ ኣብ ሓደ ትደልዮ ዴስቲኔሽን፣ ኣብቲ ክትበጽሖ ዝደለኻዮ ቦታ ምስ በጻሕካ፣ ልክዕ ኣብቲ ቦታ ምስ ኣተኻ ንእግዚኣብሔር ክትዝክር ቃል እግዚኣብሔር ሎሚ የምዕደና ኣሎ። ኣሜን። ብዙሕ ግዜ ሰብ ናብ ገለ በሪኽ ቦታ ምስ ደየበ፣ ኣብቲ በሪኽ ቦትኡ መን ከም ዘምጾ ይዝንግዕ እሞ ካልእ ነገር ክገብር ይጅምር ማለት እዩ። ስለዚ እግዚኣብሔር ደጊፉ፣ ሓልዩ፣ ብህልውንኡ ብደገፉ ምስ ኣምጻና፣ ከም ዳዊት ንቤት እግዚኣብሔር እንሓሊ ሰባት ክንከውን ናይ እግዚኣብሔር ቃል ይምዕደና ኣሎ። ኣሜን። እቲ ካልኣይ ንሪኦ ነጥቢ ድማ፣ ቤት ዳዊት ምሕረት እትገብር ወይ ምሕረት እትፈቱ ቤት እያ። እግዚኣብሔር ሓደ ካብቲ ባህርያቱ፣ እግዚኣብሔር እንታይ ኢና ንብል? ፍቕሪ ንብል። እግዚኣብሔር ከኣ እንታይ ንብል? ምሕረት እዩ ኢና ንብል። ንሕና ድማ ተማቓልቲ ናይ ኣምላኻዊ ባህሪ ምዃንና ቃል እግዚኣብሔር ይነግረና እዩ። ስለዚ ሓደ ምስ እግዚኣብሔር ዝመላለስ ሰብ ካብ እግዚኣብሔር ምሕረት ተተቐቢሉ፣ ምስቶም ኣብ ዙርያኡ ዘለዉ ድማ ብምሕረት ክመላለስ ባህርያቱ እዩ። ተመቒሉ ስለ ዘሎ ምሕረት፣ ምሕረት ክገብር ድማ ኣይጽግሞን እዩ። ኣብ ካልኣይ መጽሓፍ ሳሙኤል ምዕራፍ 9፣ ካልኣይ መጽሓፍ ሳሙኤል ምዕራፍ 9፣ ብዛዕባ ዳዊትሲ ምሕረተኛ ምንባሩ ኩልና ንፈልጥ ኢና፣ ግን ገለ ካብቲ ንምሕረቱ ክሳዕ ክንደይ መሓሪ ምንባሩ ዝሕግዙና ወይ ዝገልጹልና ቃል እግዚኣብሔር ውሑድ ክንርኢ ኢና። ካልኣይ መጽሓፍ ሳሙኤል ምዕራፍ 9፣ ዳዊት ድማ ኢሉ ካብ ፍቕዲ 1፣ ካብ ቤት ሳኦልሲ ምእንቲ ዮናታን ኢለ ምሕረት ዝገብረሉ ገለ ሓድጊ ደኾን ይህሉ በለ። ጺባ ዝስሙ ሰብኣይ ከኣ ኣገልጋሊ ቤት ሳኦል ነበረ። ንዕኡ ናብ ዳዊት ጸውዕዎ፣ ንጉስ ድማ፣ "ንስኻ ዲኻ ጺባ?" በሎ። ንሱ ኸኣ፣ "ጊልያኻ ንሱ እዩ" በለ። ንጉስ ድማ፣ "ምሕረት ኣምላኽ ክገብረሉስ ካብ ቤት ሳኦል ዶ ገለ የልቦን?" በለ ትብል። ኣብ ናይ ትግርኛና ክንሪኣ እንከለና ብዙሕ ግልጽ ኣይተብላን እያ። እንታይ እያ ትብል? ንጉስ ድማ ትብል፣ ብፍላይ ፍቕዲ 3፣ "ምሕረት ኣምላኽ ክገብረሉስ ካብ ቤት ሳኦል ዶ ገለ የልቦን?" በለ። ብዙሕ ግዜ ዝኾነ ንጉስ ናብ ንግስነት ምስ መጸ፣ ኣሽንኳይ ነቲ ቅድሚኡ ዘሳደዶ ንጉስ ምሕረት ክገብረሉሲ፣ ጎንጺ ከይኮኖ ወይ ድማ ጽባሕ ንግሆ ኣብታ መንግስቱ ዝኾነ ሽርሒ ከይገብር ኢሉ የጽንቶም እዩ ወይ ይኣልዮም እዩ። እዚ ሰብ እዚ ግን ብዛዕባ ምሕረት ኣምላኽ ዝተረድኦ ስለ ዝኾነ፣ ኣብ ፍቕዲ 3 እንታይ ኢሉ ኣሎ? ንጉስ ድማ ምሕረት ኣምላኽ ክገብረሉስ። ኣብዚ ናይ ትግርኛና ብዙሕ ንጽርቲ ኣይኮነትን። ካልኣይ መጽሓፍ ሳሙኤል ምዕራፍ 9 ጥቕሲ 3 ብእንግሊዝኛ ግን ክንሪኣ ደስ ይብለኒ። እንታይ ይብሎ ኣብቲ ናይ እንግሊዝኛ? And the king said, "Is there not yet any of the house of Saul that I may show the kindness of God to him?" ኣብዚ ሞር ንጽርቲ ትኸውን። That I may show the kindness of God። ናቱ ምሕረት ኣይኮነን ክገልጽ ደልዩ ዘሎ። ኣምላኽ ዝገበረሉ ምሕረት ወይ እቲ ኣብ ህይወቱ ዘሎ ምሕረት ሲ፣ ምክንያቱ እግዚኣብሔር ኣይረአን እዩ፣ መንፈስ እዩ። ስለዚ ናቱ ዓወት ብኣና ይገልጽ፣ ናቱ ምሕረት ብኣና ይገልጽ፣ ናቱ ፍቕሪ ኸኣ ብኣና እዩ ዝገልጽ። ስለዚ እንታይ እዩ ድብሎ ዘሎ? ኣምላኽ ክሳዕ ክንደይ ምሕረተኛ ምዃኑ ሲ ንዓኻ ከርእየካ እዩ ድብሎ ዘሎ። That I may show you the kindness of God to him። ኣምላኽ ምሕረት ምዃኑ ሲ ከርእየካ ምእንቲ ሲ ካብ ቤት ሳኦል ሲ መን ኣሎ እያ ትብል። ሞር ክሊር ይገብራ እዩ ኣብዚ ኣብ ናይ እንግሊዝኛ። ኣዝያ ደስ ትብለኒ ብጣዕሚ። ምሕረት እግዚኣብሔር ካብቲ ኣብ ብሉይ ኪዳን ዝነብር ግን ከኣ ህይወቱ ናይ ሓድሽ ኪዳን ዝገበረ ዳዊት። ገና ብሉይ ኪዳን ከሎ ካራክተር ወይ ድማ ብዛዕባ ባህርያት እግዚኣብሔር ዝርድኦ ሰብ እዩ። እግዚኣብሔር ስሙ ንዘለኣለም ይባረኽ። ስለዚ እንታይ ይብል ኣሎ ድሕሪኡ? ኣብኡ ካብ ቤት ናይ እንዳ ሳኦል ሓደ መፊቦሸት ዝበሃል ከም ዘሎ ይሕብረና። ድሕሪኡ ካብ ፍቕዲ 5 እንታይ ይብል? ሽዑ ንጉስ ዳዊት ልኢኹ ካብ ቤት ማኪር ወዲ ዓሚኤል ካብ ሎ ድባር ኣምጽኦ። መፊቦሸት ወዲ ዮናታን ወዲ ሳኦል ናብ ዳዊት መጺኡ ብገጹ ተደፊኡ ፍግም በለ። ዳዊት ድማ መፊቦሸት በሎ። ንሱ ኸኣ እኔኹ ግልያኻ በለ። ዳዊት ድማ ምእንቲ ኣቦኻ ዮናታን ኢለ ርግጽ ምሕረት ክገብረልካ እየ እሞ ኣይትፍራህ ኢልዎ። እቲ ብዘመን ኣቦኻ ዝነበረ ግራት እውን ንዓኻ ክበካ ኢሉ። ሙሉእ ምሕረት፣ ግብሪ ዘለዎ ምሕረት፣ ደስ ዘብል ምሕረት። በዚ ጥራይ እውን ኣይኮናን ክንሪኦ ዝደሊ። ሓደ ግዜ ኣብ እዋን ድኻሙ ኣብ ካልኣይ ሳሙኤል ምዕራፍ 16 ድማ ሓደ ግዜ ሓጢኣት ምስ ገበረ ካብ ቤቱ መከራ ምስ ተላዕለ፣ ኣብ ንጉስ ዳዊት ኣብ ምዕራፍ 16 ሓደ ታሪኽ ኣሎ። እሱ ድማ ካብ ቤቱ፣ ካብ ቤት ንጉስ እናወፀ እንከሎ ኣብ መገዲ ጸኒሑ ሓደ ሽምሒ ወዲ ጌርያ ወይ ድማ ቢንያማዊ ሰብኣይ ሓደ ነገር ከም ዝገበሮ ይሕብረና እዩ። ካብ ጥቕሲ 5 እንታይ ይብል? ካልኣይ ሳሙኤል 16 ፍቕዲ 5። እዚ ንምንታይ የምጽዮ? ክሳዕ ክንደይ ዝሃስዩኻ፣ ክሳዕ ክንደይ ዝረግሙኻ፣ ክሳዕ ክንደይ ብኣኻ ጽቡቕ ዘይስምዖም ሰባት ከይተረፈ ኣብ እዋን ድኻምካ እምኒ ዝድርብዩልካ ወይ ዝወግኡኻ ከይተረፈ ከማን ምሕረት ከም ዝግበር ሎማዓንቲ ንርኢ ኣለና። ንጉስ ዳዊት ድማ ካብ ፍቕዲ 5 የንብቦ ኣለኹ። ናብ ባሑሪም ምስ መጸ፣ እንሆ ኸኣ ሽምዒ ዝስሙ ሰብኣይ ወዲ ጌራ ካብ ዓሌት ቤት ሳኦል ካብኣ ወጸ። ንሱ ወጺኡ እናኸደ ይረግም ነበረ ኢሉ። ልክዕ ከምዚ ክጽብጽብ ዝጸንሐ ይመስል። ዳዊት ሓደ ነገር ስለ ዝገበረ፣ ስለ ዝደኸመ፣ ኣብዛ ሰዓት እዚኣ ካብ ቤቱ መከራ ስለ ተላዕለ፣ ኣብዛ ናይ መከርኡ ግዜ ኣክንዲ ዘጸናንዖ ይረግሞ ኣሎ። ምኽንያቱ ቢንያማዊ ሰብኣይ እንተኾይኑ ናይ ቤት ሳኦል ዓዲ እዩ ማለት እዩ። ወዲ ዓዱ እዩ ማለት እዩ ንሳኦል። ስለዚ ሲ ናይ ንሳኦል፣ ሳኦል ምስ ተኣልየ እዩ ከዓ ዳዊት መጺኡ ዘሎ ናብ ንግስነት። እቶም ህዝብን እቶም ጀጋኑኡን ንንጉስ ብየማነ ጸጋሙ ኮይኖም ከለዉ፣ ንሱ ኣብ ዳዊትን ኣብ ኩሎም ገላዊ ንጉስ ዳዊትን ኣእማን ይድርቢ ነበረ። ይረግም ጥራይ ዘይኮነስ እምኒ እውን ይድርቢ ነበረ ይብል። ሽምዒ እቲ ክረግሞ ከሎ ከምዚ ይብሎ ነበረ፣ ኣታ ናይ ደም ሰብ፣ ኣታ ናይ ብልያል ሰብ፣ ውፃእ፣ ውፃእ። ነቲ ኣብ ክንድኡ ንዝነግሰካ ኩሉ ደም ቤት ሳኦል እግዚኣብሔር ናባኻ መለሰልካ ኢሉ። ስለዚ ናባኻ ሲ ተመሊሱ፣ ሕጅስ ግዜኻ እያ፣ ሕጂ ክትርገም ይግባኣካ እዩ ድብሎ ደሎ። እግዚኣብሔር ነዛ መንግስቲ ንወድኻ ኣቢሴሎም ኣብ ኢዱ ሃቦ። ንስኻ ናይ ደም ሰብ ኢኻ እሞ እንሆልካ ብኽፍኣትካ ተተሓስካ። ኣቢሻይ ወዲ ጾርያ ኸኣ ንንጉስ፣ እዚ ሙት ከልቢ እዚ ስለምንታይ ንጎይታይ ንጉስ ዝጸርፎ ዘሎ? በጃኻ ኸይደ ርእሱ ክቖርጾ በሎ። ንጉስ ግና፣ ኣቱም ደቂ ጾርያ፣ ምሳኻትኩም ኮይነ ዝገብሮ እንታይ ኣለኒ? እቲ ዝረግመኒ ዘሎስ እግዚኣብሔር ንዳዊት ርጎሞ ኢሉ ኣዚዝዎ እዩ እሞ፣ ስለምንታይ ከምዚ ትገብር ዝብሎ መን እዩ በለ። ኣዝዩ ዝገርም ልቢ እዩ ዘለዎ ዳዊት። ክሳዕ ክንድዚ እዩ ዝረግሞ ዘሎ፣ ክሳዕ ክንድዚ ክፉእ ኢኻ፣ ሕሱም ኢኻ እዩ ድብሎ ዘሎ። ስለዚ ብእዋን ድኻሙ ዝጸርፎ ዘሎ፣ ዝረግሞ ዘሎ ሽምዒ ወዲ ጌራ፣ ኣምላኽ ግን ምሕረት ምስ ኣብዝሓሉ፣ ዳዊት ናብ ቤቱ ክምለስ እንከሎ ኸ እንታይ ኮን ገይርዎ ኸውን ነዚ ሰብ እዚ? ናብ ብርትዑ ምስ ተመልሰ፣ ናብ ንግስነቱ ምስ ተመልሰ፣ ኣብቲ ቦታ እቲ ምስ ኣተወ ኸ እንታይ ኮን ተሰሚዕዎ ይኸውን? ወይ ድማ ምስ ረኸቦስ እንታይ ኮን ኢልዎ ይኸውን? ኣብ ካልኣይ መጽሓፍ ሳሙኤል ምዕራፍ 19 ንኺድ። ካብ ፍቕዲ 16 ክምለስ ከሎ ኣብቲ ሩባ ዮርዳኖስ ክሰግር ከሎ እዩ ድመጽእ ዘሎ ማለት እዩ። ካብ 16 እንታይ ይብል? ሽምዒ ወዲ ጌራ ቢንያማዊ በዓል ባሑሪም ድማ ምስ ሰብ ይሁዳ ኮይኑ ንንጉስ ዳዊት ክቕበሎ ቀልጢፉ ወረደ። ካብ ቢንያም ከኣ 1000 ሰብኣይ ምስኡ ነበሩ። ጺባ ጊልያ ቤት ሳኦል ድማ 15 ደቁን 20 ገላውኡን ከኣ ምስኡ ነበሩ እሞ ኣብ ቅድሚ ንጉስ እውን ዮርዳኖስ ተሳገሩ። ስድራ ንጉስ ዝሳገሩሉ ዝደለዮ እውን ክገብሩሉ ታንኳ ተሳገረ። ሽምዒ ወዲ ጌራ ከኣ ንጉስ ንዮርዳኖስ ክሳገር ከሎ ኣብ ቅድሚኡ ወደቐ ኢሉ። እንታይ ኮን ምገበርኩሞ? ትማሊ ትማሊ ኣብ እዋን ድኻምካ ዕጽፊ መልሓስ ዝመለሰልካ፣ ድኽም ክትብል ከለኻ ኣእማን ዝደርበየልካ። ብተፈላለየ ምኽንያት ሰብ ይደክም እዩ። ኣብ እዋን ድኻምካ ኣክንዲ ዝሕግዘካ እምኒ ዝደርበየልካ፣ እሞ ኸዓ ከቢድ ሰንጢቑ ልብኻ ኣብቲ ድርሳናት ናይ ልብኻ ኣትዩ ቃንዛ ዝፈጠረልካ ሰብሲ ኣምላኽ ምሕረቱ ከም ዘዕበየላ ሰሚዖም ምስኣ ተሓጎሱ እዩ ድብል። ስለዚ እግዚኣብሔር ምሕረት ይዕብይሉ ኣብ ናይ ምሕረት ግዜኻ። እግዚኣብሔር ናብ ቦትኡ ክመልሶ ከሎስ እዚ ትማሊ ትማሊ ክፉእ ዝገበሮ ሰብ፣ ትማሊ ትማሊ ኣእማን ዝደረበየሉ ዝረገሞ ሰብ ኣብ ቅድሚኡ መጺኡ ምስ ወደቐስ እንታይ ኮን ሪስፖንድ ትገብር እዩ ትሕቶ። እንታይ ትምልስ? እንታይ ትብል? ሕጂ እቲ ናይ ብሓቂ ምሕረተኛ ምዃኑ፣ እዛ ቤት እዚኣ ናይ ምሕረት ቤት ምዃና ንኸረዳእኩም ኢለ። ክሳዕ ክንድዚ ዝኸደ ጽልኢ፣ ጎነጽ፣ ዓደይ ዓድኻ እዩ ዝረአ ኣብዚ። ምኽንያቱ ሳኦል ወዲ ዓዱ እዩ፣ ቢንያማዊ ተኾይኑ እቲ ኸዓ ቢንያማዊ እዩ። ስለዚ ሓደ እዋን ወዲ ዓዱ ነጊሱ ነይሩ፣ ወዲ ዓዱ ብዝተፈላለየ ምኽንያት ካብቲ ናይ ንግስነት ቦታ ተኣልዩ ንጉስ ዳዊት መጺኡ። ስለዚ ልክዕ ኣብ እዋን ድኻም ናይ ንጉስ ዳዊት እምበኣር ሕጂ ናይ ደቂ ዓዲ እዩ ገይርዋ እዩ ዝኸውን። ብቤተይ ቤትካ፣ ብዓዲ ዓድኻ፣ ብዝተፈላለየ መልክዕ ብዙሕ ነገር ይረአ እዩ። ቃል እግዚኣብሔር ግን ክነግረና እንከሎ ግን ከምዛ ዘንብባ ዘለኹ ከማይ እያ። እዚ ሰብ እዚ ግን እንታይ ኮን ኢልዎ ይኸውን? በትሪ ዶ ኣልዒሉሉ ኸውን? ወይ ክርእየካ ኣይደልን እየ ገጽካ ካባይ ተኣለ ጥራይ ዶ ኢልዎ ኸውን? ወይ ድማ ካብቲ ናተይ ኤርያ ወይ እቲ ኣነ ዘሎ ናተይ ቴሪቶሪ ዝበሃል ካብኡ ካብቲ ቦታ እቲ ተኣለ ዶ ኾን ኢልዎ ኸውን? እንታይ ኮን ኢልዎ ኸውን? እስከ ንረኣዮ። ንንጉስ ድማ ጎይታይ ኢልዎ፣ ነቲ ኣበሳ ኣይሓዘለይ። በታ ጎይታይ ንጉስ ካብ የሩሳሌም ዝመጸላ መዓልቲ ጊልያኻ ዝበደሎ ኸኣ ኣይትዘክሮ። ንጉስ ኣብ ልቡ ደኣ ኣየንብሮ ኢልዎ። ኣምላኽ ተዘይደጊፍ ደጊፍካ ደኣ እቲ ዝገበሮ ደኣ ኣብ ልብኻ እምበር ተንብሮ። ከቢድ እኮ እዩ እቲ ዘረባ። ሓያል ዘረባ እዩ። ክትሰብኮ ጥዑም እዩ፣ ክትሓልፎ ግን ሓያል እዩ። ዝረገመካ ትማል ትማሊ ኣብ እዋን ድኻምካ፣ እታ ድኻምካ ርእዩ ኣብኣ በቃ ኣድብዮም ዝጸንሑ እንስሳታት ኣለዉ። ኣነ ከም ዝበደልኩ ጊልያኻ ፈሊጡ እዩ እሞ፣ እንሆ ኸኣ ሎሚ ቅድሚ ኹላ ቤት ዮሴፍ ወሪደ ጎይታይ ንጉስ ንምቕባል መጻእኩ በሎ። ኣቢሻይ ወዲ ጹርያ ግና ሽምዒ ንቕቡእ እግዚኣብሔር ረጊሙ እዩ እሞ በዚ ክመውት ዶ ይግብኦን እዩ ኢሉ መለሰ። ኣየ ደቂ ጹርያ ህዉኻት እዮም። ዳዊት ድማ ኢሉ፣ ኣቱም ደቂ ጹርያ፣ ሎሚ ዶ ብእስራኤል ሰብኣይ ይመውት? ኣየ እዚ ሰብኣይ እዚ ብሩኽ ሰብኣይ፣ ናይ ምሕረት ሰብኣይ። ሎሚ ኣብ እስራኤል ንጉስ ከም ዝኾንኩስ ኣይፈልጥን ድየ? ሎሚ ተጻረርቲ ትኾኑኒ፣ ምሳኻትኩም ዝገብሮኸ እንታይ ኣሎኒ? በለ። ንጉስ ከኣ ንሽምዒ ኣይትመውትን ኢኻ በሎ። ንጉስ ድማ መሓለሉ ይብል። እዚ ምሕረት ገይሩሉ ማለት እዩ። ኣብ ቅድሚ ኣምላኽ ሰብ ንዝብድሎ በደል ድሕር ኮፍ ኢሉ ሓሲብዎ፣ ሰባት ከኣ ልክዕ ከምኡ ክብድሉኻ እንከለዉ ዘሰይም። ሰባት ስለ ዝኾንና ኣብ ቅድሚ ኣምላኽ ንእንብድሎ በደል ንልቢ ኣምላኽ ቀሊዕና እንተ ንሪኦ፣ ኣብ ልቢ ኣምላኽ ዝሕሰብ ነገር እንታይ እዩ ኢልካ ተሓሲብካ፣ እሞ ኸኣ እግዚኣብሔር ከኣ መዓልታዊ ምሕረት እናገበረ እንድሕር ዘንብረካ ኣሎ ኮይኑሲ፣ ልክዕ ከምኡ ድማ ንስኻ ብኣሕዋትካ ማለት እዩ፣ ድሕር ደኣ ተበዲልካ ድማ ከማ ልክያ። ካብ ኣምላኽ ምሕረት እንድሕር መዓልታዊ ትቕበል ኣለኻ፣ ኣብ ሰብ ከኣ መዓልታዊ ምሕረት ትገብር። ርዝነቱ ክብደቱ ብዘየገድስ ማለት እዩ። ናተይ ነገር ረዚን እዩ፣ ዝገበረኒ እኮ ከቢድ ነገር እዩ፣ ንስኻ ኣይበጽሓካን ኮይኑ እዩ ዝብሉኻ ሰባት ኣለዉ። ኣታ ካብቲ ሰብ ዝብድሉና ንሕና ንብድሎ ንኣምላኽ ይዓቢ። ዘይነጻጸር፣ እንድሕር ኣነጻጺርካዮ ክልቲኡ እኮ እቲ ንሕና ንኣምላኽ ንብድሎ ይዓቢ። ስለዚ ቅዱሳን፣ በዚ ሎማዓንቲ ቃል እግዚኣብሔር ንሰምዕ ዘለና፣ ናይ ብሓቂ ድዩ ምሕረት እግዚኣብሔር ኣብ ልብና ነጊሱ ዘሎ? ኣምላኽ ንዝገበረልና ምሕረት ተረዲእና፣ ንኣሕዋት፣ ንኣሓት፣ ንኹሉ ብምሕረት ንመላለስ ኣለና ዲና? ሎሚ እዚ ቃል ይፍትሸና ኣሎ። ዳዊት ዝኾነ ኣጀንዳ ኣይነበሮን ኣብ ቤት እግዚኣብሔር ክመላለስ ከሎ። ሓንቲ ኣጀንድኡ ፍቕሪ እያ። ብዕዮ፣ ብዝተፈላለየ ናይ ቤት እግዚኣብሔር ዕዮ ትበኣስ ኢኻ፣ ትናኸስ ኢኻ፣ ትደፋፋእ ኢኻ፣ ሕውነትካ ግን ኣይትጥፍእን ኢኻ። ኣብ ዕዮ ቤት እግዚኣብሔር ምድፋእ ኣሎ፣ ትዳፋእ ኢኻ። ናይ ዘይምርድዳእ ነገራት ኣሎ። እቲ ሓደ ነቲ ሓደ ይብድሎ እዩ፣ እቲ ሓደ ነቲ ሓደ ድማ እንታይ ይገብሮ? ብኻልእ ኣገባብ ይርድኦ እሞ ኣብ ልዕሊኡ ይትንስእ። እዚ መኻይቲ እዩ። ምኽንያቱ ካብ ዝተፈላለየ መበቆል፣ ካብ ዝተፈላለየ ኣተዓባብያ፣ ዝበሰሉን ዘይበሰሉን፣ ዝተሰርሑን ዘይተሰርሑን ስለ ዝመልአ ናይ ግድን እዩ ጎነጽ ክለዓል። ኣብ ማእከልኩም ሓቀኛታት ወይ ድማ ቅኑዓት ምእንቲ ክፍለጡ ሻርነት ብግዲ ኢልዎ ንሰብ ቆሮንቶስ። ስለዚ ኣብ ማእከል ዝለዓሉ ነገራት ኣለዉ። ግና ኣብ ቤት እግዚኣብሔር፣ ብቤት እግዚኣብሔር፣ ብዕዮ ቤት እግዚኣብሔር ስለ ዝተናኸስካ፣ ስለ ዝተባእስካ ግን እቲ ኣካል ሓድሕድ ምዃንካ ግን ወይ ሕውነትካ ግን ኣይተጥፍኦን ኢኻ። እሱ እዩ ማዕዳ ናይ ሎሚ። ብዕዮ ስለ ተባእስካስ ወላ ሕውነትካ ከተጥፍኦ ቃል ኣምላኽ ኣይድግፈካን እዩ። ሰብ ብዝተፈላለየ ዕዮ ናይ ቤት እግዚኣብሔር በዲልኒ ኢልካሲ ልክዕ ንሕውነትካ ከተጥፍኦ፣ ክሳዕ ምርጋጽ ክትከይድ፣ ክሳዕ ምትፍናን ክትከይድ፣ ክሳዕ ኣብ መጽሓፍ ቅዱስ ሓንቲ መዓልቲ እያ ትፍቀድ ክትሓርቕ። ኣይትዕርባ እያ ትብል። ኣነ ይሓርቕን እየ ዝብል ሰብ የለን። ኖ፣ ኖ፣ እዚ ደኣ እሞ ሰብ ኣይኮንካን ማለት እዩ። ዘይሓርቕ ሰብ የለን። ዘቆጥዓካ ሰብ ኣሎ። ርእስኻ ዘትሕዘካ ሰብ ኣሎ። ሕያዎት ኣለዉ፣ ሕሱማት ኣለዉ ቤት እግዚኣብሔር። ክልቲኡ ብማዕረ እዩ ዝኸይድ። ክልተ ገጻት ናይ ህይወት ኮይና ንርኢ ዘለና። እቲኣ ትብርትዕ፣ እቲኣ ትደክም ምሽ ንብል ኣለና። ከምኡ ማለት እዩ። ግን ዝኾነ ይኹን ማለት እዩ፣ ኣብ ትሕቲ ዝኾነ ይኹን ኩነታት ሓንቲ መዓልቲ ቆሪ ኣይትሕድራ። ግን ፀሓይ ኣይትዕረብኩም። ንፅባሓይታ እንድሕር ይዕዲርካያ ሰይጣን ክሕዛ እታ ቦታ። ከማይ እያ ትብል ምሽ? ፀሓይ ኣብቲ ኹራኹም ፀሓይ ኣይትዕረብኩም። እንተ ዓሪብካያ ንፅባሓይታ ጋኔን ሒዛ እያ ክትስእ። ስለዚ ዝኸፍአ ክኸውን እዩ ማለት እዩ። ምስ እግዚኣብሔር ዘለካ ፌሎውሺፕ ንባዕሉ እንታይ ክኸውን እዩ? ክትንከፍ እዩ። ምኽንያቱ ኣምላኽ ምሕረት ስለ ዝኾነ፣ ኣነ እቲ ድገርመኒ ነገር ምሕረት ዘይገበረ ሰብ፣ ምሕረት ዘይገበረ ማለት ምሕረት ኣምላኽ ዝተቐበለ ግን ከኣ ንኣሕዋቱ ምሕረት ከይገበረ ኣብ ቤት እግዚኣብሔር ብድፍረት ዝመላለስ ኣምላኽ ምሕረት ይግበረሉ። ክደግማ እየ። ምሕረት እግዚኣብሔር ዝተቐበለ ምሕረት ግን ንኣሕዋቱ ከይገበረ ኣብ ቤት እግዚኣብሔር ይቕጽል እንተሎ ጌጋ እዩ። ማለት ዕይኡ ይቕጽል ተሎ ማለት እዩ። ኩሉ ግዜ ሰብ እታ ንእሽተይ ትኹን እታ ዓባይ ኣብ ቤት እግዚኣብሔር ከተገልግል ክትሓስብ ክትጅምር ከለኻ ካብ ኣምላኽ ምሕረት ከም ተቐበልካ ፈሊጥካ ምስ ኩሉ ሰብ ብሰላም ክትነብር ጸዓር። ኖት ምስ ኣመንቲ፣ ምስ ዓለማውያን ከይተረፈ። ምስ ኩሉ ሰብ ጸዓር እያ ትብል። እታ ምጽዓር ማለት በቃ ትጎይ፣ ትጽዕር፣ ትፍትን፣ ምስ ኩሉ ሰብ ብሰላም ንምንባር ማለት እዩ። ስለዚ እዛ ቤት እዚኣ እንታይ ኢና ንብላ ዘለና? ካልእ ኣጀንዳ ኣይነበራን፣ ፍቕሪ ጥራይ ኣጀንዳ። ምስ ግዜ እምበር ማእለያ ደይብሉ ንምሕረት ናይ ዳዊት ኣብ ልዕሊ ብዙሓት ዝትንስእዎ ሰባት ምሕረቱ ጸብጺብካ ይውዳእን እዩ ናይ ዳዊት። እዛ ቤት እዚኣ ብርትዐ ምኽንያት ዝኾና ድማ እቲ ካልኣይ ምሕረት ስለ ትገብር እዩ። ምሕረት ዘይገብር ሰብሲ ምስ እግዚኣብሔር እንድሕር ደኣ ፌሎውሺፕ ኣጥፊኡ በየናይ መገዲ እዩ ክብርትዕ? ስለዚ ኩሉ ግዜ ኣብ ሓደ ቦታ ጠጠው ኢኻ ትኹት ትብል ማለት እዩ። ሳልሳይ ንሪኦ ድማ ኣብዛ ቤት እዚኣ ንብርትዐ ምኽንያት ዝኸውን ድማ እዛ ቤት እዚኣ ብዛዕባ ናታ ዝኾነ ሓወልቲ ኣይትሓስብን እያ። ልክዕ ከም ቤት ሳኦል ኣይኮነትን። ቤት ሳኦል ብዛዕባ ናታ ነገር እያ ትሓስብ። እዛ ቤት እዚኣ ግን ካልእ ኣጀንዳ ኣይነበራን። ሓንቲ እዩ እቲ ናታ ቅዋም፣ እሱ ድማ ብዛዕባ ቤት እግዚኣብሔር ምሕሳብ ዝብል ጥራይ እዩ። ኣብ ቀዳማይ ዜና ምዕራፍ 29 ከም ዝብል ቃል ኣሎ። ቀዳማይ መጽሓፍ ዜና መዋእል 29 ካብ 1 ክሳብ 5። ንጉስ ዳዊት ድማ ንብዘላ ማሕበር በላ፣ ወደይ ሰሎሙን ኣምላኽ ንዕኡ በይኑ ዝሓረዮ ገና ንኡስን ልምሉምን እዩ፣ እቲ ዕዮ ግና ዓቢ እዩ። እዚ ኣዳራሽ እዝስ ንእግዚኣብሔር ኣምላኽ እምበር ንሰብ ኣይኮነን። ኣነ ኸኣ ኢሉ ብኹሉ ሓይለይ ንቤት ኣምላኸይ ዝኸውን ንናይ ወርቂ ነገር ወርቂ፣ ንናይ ብሩር ነገር ብሩር፣ ንናይ ኣስራዚ ነገር ኣስራዚ፣ ንናይ ሓጺን ነገር ሓጺን፣ ንናይ ዕንጨቲ ነገር ዕንጨቲ፣ ኣዕናቕ እምንን ዝሰናቕር እምንን፣ ጸሊም ዘንጸባርቕ እምንን፣ እተቐርጸ እምንን፣ ኩሉ ዓይነት ክቡር እምንን እምነ በረድን ኣብዚሐ ኣዳለኹ ኢሉ። ረይዎ እሞ ዘለዎ ዘበለ ብምልኡ ንቤት እግዚኣብሔር ይህብ ኣሎ ሰብኣይ እዚ። ታቦት እግዚኣብሔር የፍቅር እየ ጥራይ ኣይኮነን ዝብል ዘሎ። እግዚኣብሔር በቲ ምድራዊ ነገር ዝባረኾ ኩሉ በረኸቱ ንቤት እግዚኣብሔር ይውፊ እዩ ዘሎ። ውፉይ ሰብ። ኣብ 14 ሽዑ እንታይ ትብል? ካብኣ እንድሕር ቀጺልናያ ኣብታ ምዕራፍ ዘሰይ ምዕራፍ ከምዚ ኢሉ ብፍታው ከነቕርብ ዝኸኣልናስ ኩሉ ካባኻ ደኣ እዩ፣ ካብ ኢድካ እውን ኢና ሂብናካ ዘለና እሞ ኣነ መን እየ፣ እዞም ህዝበይከ እንታይ እዮም ኢሉ። ወላ እቲ ተዋሂብኒ ዘሎ ምድራዊ በረኸት እውን ከይተረፈሲ ንዓይ ተዋሂብኒ ዝብሎስ ምንጩስ ንስኻ ደይኮንካን። ስለዚስ ካብ ርእሰይ ኣይኮንኩን ድበካ ዘለኹ ኣነ። ኣነ ዝህበካ ዘለኹስ ካብቲ ዝሃብካኒ እየ ሂበካ። ብኣኻ እየ ዝወሳወስ ዘለኹ እዩ ድብሎ ዘሎ። ስለዚ ኩሉ እንትንኡ ዝተወፈየ ሰብ እዩ። እናወሰኽካ ትኸይድ ከም ዘለኻ ኣብ ኩሉ ክግለጽ ርእስኻ ወፊ ይብል። ዘይወፈኻሉ ነገር ክትዓቢ ክትብርትዕ ኣይትኽእልን ኢኻ። ቀጺሉ ሽዑ እንታይ ይብል? ኣታ ኣምላኸየ፣ ንስኻ ልቢ ከም እትፍትን ቅንዕና እውን ከም እትፈቱ ፈልጥ ኣለኹ ኢልዎ። ኣነ ኸኣ እዚ ኩሉ ብቕንዕና ልበይ ብፍታው ኣቕርበልካ ኣለኹ። ሕጂ ድማ እዚ ብዚ ዘሎ ህዝብኻ ፈትዩ ከቕርበልካ ብሓጎስ ርእየ እየ ኢልዎ። ስለዚ መሰረት ናይቶም ካልኦት እውን ኮይኑ ማለት እዩ። እግዚኣብሔር ኣብ ህይወትና፣ ኣብ ህይወትኩም ጽቡቕ ነገር፣ ብፍላይ ብምድሪ ክባርኸካ ክሓስብ ከሎ፣ ንእግዚኣብሔር ዘየቋጸረ በረኸት መዝገብ ኣይኮነን። ኣብ ሓድሽ ኪዳን፣ ኣብ ሉቃስ ምዕራፍ 12 ፍቕዲ 33፣ ጎይታና የሱስ ክርስቶስ ዝሃቦ ክስታይ ኣሎ። እዚ ምናልባት ኣብ ብሉይ ኪዳን እዩ ንኸይትብሉ፣ ኣብ ሉቃስ 12:33 ጎይታና የሱስ ክርስቶስ ባዕሉ ዝበሎ እንታይ ኢሉ? ኣብቲ መዝገብኩም ዘለዎ ኣብኡ ድማ ልብኹም ይኸውን እዩ እሞ፣ ጥሪትኩም ሽጡ፣ ምጽዋት እውን ሃቡ። ሰራቒ ብዘይቀርቦ፣ ነቐዝ ኣብ ዘየጥፍኦ፣ ዘይበሊ ማሕፉዳን ዘይጎድል መዝገብን ኣብ ሰማይ ዕቆሩ ኢልና። ስለዚ እግዚኣብሔር ኣብዚ ምድሪ እዚ ዝህበና ኩሉ ዓይነት በረኸት ንቤት ኣምላኽ ዘካተተ ገይሩ እዩ ዝበና። ኣሜን። ስለዚ ብዛዕባ ቤት እግዚኣብሔር እትሓስብ ሰብ እንተኾንካ ጥራይ ኢኻ ቤትካ እናበርትዐት ትኸይድ ማለት እዩ። ምኽንያቱ እቲ ናይ ምድሪ ጥራይካ ኢኻ መጺኻ፣ ጥራይካ ኢኻ ትኸይድ። ሜትሮ ዓለባ ሒዝካ ኢኻ ትኸይድ። ካልእ ሒዝካዮ ትኸይድ ነገር የለን ካብዛ ምድሪ እዚኣ። ካልእ ዝኾነ ይኹን ሒዝካዮ ትኸይድ ነገር የለን። ባንክ ስሊፕ ሒዝካ ኣይትኸይድን ኢኻ። ናይዚ ኩሉ ኣብዚ ምድሪ እዚ ኾንካ ዝሓዝካዮ፣ ዘኻዕበትካዮ ኩሉ ዓይነት በረኸት ሒዝካዮ ኣይትኸይድን ኢኻ። ጥራይካ መጺኻ፣ ጥራይካ ትኸይድ። ስለዚ ኣብ ሰማይ ዘሎ መዝገብካ እዩ ዝረአ። ምስ ደየብካ እግዚኣብሔር ክርእየካ ከሎ ሓደ ነገር ይብለካ፣ "ወደይ እሙን ባርያ" ይብለካ። ኣሜን። የሱስ ጎይታ እዩ። ኣሜን። ጎይታ ይባረኽ። ጻውዒቱ ዝፈልጥ ሰብ፣ ኣነ ብጣዕሚ እየ ድግረም። ምኽንያቱ ከንብቦ ከለኹሲ በዓል ብሩር፣ በዓል ወርቂ፣ እዞም ኣዝዮም ኣዝዮም ካብ ጁባኻ ክወፁ ዘይትደልዮም። ሓደ ሓደ ግዜ እኮ ወርቅን ብሩርን ክበዝሓልካ ከሎ እኮ ቁሩብ ንሳቶምሲ መጸግዒ ይኾኑኻ እዮም። ማለትሲ ኣለኒ ወርቂ፣ ኣለኒ ብሩር፣ ኣለኒ ከምዚ ትብሎም ነገራት ኣሎ። ኣብ መዓልታዊ ህይወትካሲ ጸግዒ ይኾኑኒ እዮም ኢልካ ትሓስቦም። ወላ እሶም ከይተረፈ እዩ ብምልኡ ሂቡ። ስለዚ ሂቡ ክንብል ከለና ቀሊል ኣይኮነን። ንዕኡ ዝስምዖ ስምዒት እሱ ጥራይ ትፈልጦ። ስለዚ ኩሉ ዓይነት በረኸቱ እዩ ሂቡ። እዚ ድማ ጻውዒቱ። ምኽንያቱ እግዚኣብሔር ሓደ ሓደ ግዜ ኣብ ህይወተይን ኣብ ህይወትኩምን በረኸት ከብዝሕ ከሎ ክትጥይቆ ኣለካ። ንምንታይ እየ ኣነ ዝባረኽ ዘለኹ? ካብ መዓልቲ ንመዓልትስ ይውስኽ ኣለኹ እሞ ንብርትዕ ኣለና እሞ እንታይ እዩ እቲ ጠንቂ? እግዚኣብሔር ጽባሕ ንጎ ንዓይ ከይትሓተኒ ካብቲ ዝሃብካኒ ምእንቲ ክህበካ ኢልካ ክትሓቶ ክትክእል ኣለካ። እግዚኣብሔር ዝሃበካ በረኸት ከይጸባጸበካ ኣብ ቤት እግዚኣብሔር ምእንቲ ከተጥፍኦ፣ ንቤት እግዚኣብሔር ምእንቲ ክትህብ፣ ብዛዕባ ቤት እግዚኣብሔር ትሓሊ ሰብ ክትከውን፣ ክትሓስብ ዝስቆረካ ሰብ ክትከውን ሎማዓንቲ ናይ እግዚኣብሔር ቃል ይምዕደና ኣሎ። ኣብ ካልኣይ ነገስት ምዕራፍ 5፣ ካልኣይ ነገስት ምዕራፍ 5 ፍቕዲ 26 እንታይ ይብል? እቲ ታሪኽ ቀስ ኢልኩም ኣንብብዎ። ኤልሳእ ካብ ኤልያስ እዩ ተረኪብዋ እታ ማንትል፣ እታ ባርኖስ፣ እቲ ገልግሎት ማለት እዩ። ብድሕሪኡ ዝቕጽል ዘሎ፣ ድርኢ ዘሎ፣ ዝጎይ ዘሎ ኸዓ ገሓዚ እዩ። ስለዚ እቲ እንድሕር ክልተ ፖርሽን ወሲዱ፣ እዚ ኸዓ ኣርባዕተ ፖርሽን ይጽበ ኢልካ ኢኻ ትሓስብ። ልቡ ግን በዚ ናይ ምድሪ ነገር ስለ ዝተወሰደ ዝገበሮ ታሪኽ ኣሎ። ኤልሳእ ዝነሓፎ ነገር ጊልያ እዚ ገሓዚ እዚ ግን ደድሕሪኡ ኸይዱ እንታይ ይብል? ገሓዚ ጊልያ ኤልሳእ ይብል ኣብ 20፣ ንሳ ጥራይ ከንብባ። ናይ ኣምላኽ ሰብ ግና ርኢኹማ እታ ሓሳብ እንታይ እያ ትብል? ቃል ኣምላኽ ክቐምጠሉ ከሎ ገሓዚ ጊልያ ኤልሳእ ናይ ኣምላኽ ሰብ ግና ኢልዎ። እንሆ ርኢኹማ እታ ሓሳብ ርኢኹማ? ገሓዚ ጊልያ ኤልሳእ ምስ በለ ናይ ኣምላኽ ሰብ ግና ኢልዎ። እንሆ ጎይታይ ነዚ ንእማን ሶርያዊ ዘምጽኦ ካብ ኢዱ ከይወስድ ንሓፎ። ያው እግዚኣብሔር ኢለ ደድሕሪኡ ጎየ ገለ ካብኡ ክወስድ እየ ኢሉ። ስለዚ ኣብ ልቡ ዝነበረ ትምኒት ንውድቀቱ ምኽንያት ኮይኑ፣ ትምኒቱ ብዛዕባ ምድራዊ ነገር ስለ ዝኾነ ማለት እዩ። ሽዑ ኣብ 26 ናብ ኤልሳእ ምስ መጸ እንታይ ኢልዎ? ብዛዕባ ኣበይ ጸኒሕካ ተበሎስ ኣብ ዝኸድኩ የብለይን። እታ ጥቕሲ እንታይ እያ ትመሲልኩም ኣብ ላዕሊ ታሕቲ ክትወርዱ ከለኹም? ተቐቢሉስ ኣብ ቤቱ ኣርነቦ እዩ ዝብል። ኣብ ቤቱ ኣርኒብዎ መጺኡስ ከምዛ ምንም ዘይገበረ ኣፋ ሕብስ ኣቢላ ይብሉ። ኣፉ ሕብስ ሕብስ ኣቢሉ እዩ መጺእዎ። ሽዑ እንታይ ኢልዎ? ንሱ ድማ እቲ ሰብኣይ ኢልዎ፣ ካብ ሰረገልኡ ተመሊሱ ክቕበለካ ከሎ ልበይ ዶ ምሳኻ ኣይከደን? ብሩር ክትወስድ ክዳውንትን ኣታኽልቲ ዘይትን ወይንን ኣባጊዕን ኣሓን ተባዕትዮን ኣንስትዮን ባሮት ከኣ ክትወስድ ሲ ግዜኡ ድዩ ኢልዎ። እዚ ግዜ እዚ ሲ ግዜ ወርቅን ብሩርን ድዩ ኢልዎ። ናይ ወርቂ ኮነ ናይ ብሩር ኣይኮነን። ሕጂ ብዛዕባ ኣምላኽ ትሓስበሉ ግዜ እዩ ድብሎ ዘሎ። ምሕረት ክንቅበል ንግዜ ጸበባ ዝኸውን ረድኤት ክንረክብ ሲ ይብል። ኣምላኽ ምሕረቱ ይዓቢ፣ ኣሜን። ስለዚ እንታይ እየ ድብል ዘለኹ ኣነ? ሰብ ክባረኽ ከሎ ንቤት ኣምላኽ ዘቋጸረ በረኸት ገይሩ እዩ እግዚኣብሔር ዝህቦ። ስለዚ ክትባረኽ ከለኻ፣ ክትውስኽ ከለኻ፣ መታን ክትብርትዕ፣ ብዛዕባ እቲ ኣምላኽ ዝሃበካ በረኸት ጽባሕ ንጎ ከይጸባጸበካ ኣብ ሰማይ፣ ኣብ ሰማይ መዝገብካ ግበሮ። ኣብዚ ናይ ምድሪ ገንዘብ ወይ ናይ ምድሪ ባንክ ሚልዮናት እንድሕር ኮይኑ፣ ኣብ ናይ ሰማይ ባንክኻ ግን ዚሮ እንድሕር ኮይኑ፣ ጥራይካ ሜትሮ ዓለባ ሒዝካ ክትከይድ ከለኻ እንታይ ኢልካ ኢኻ ክትምልስ? ኣብኡ ኣሎ እቲ ምጽብጻብ ማለት እዩ። ጻዕርኹም ኢሉ ኣብ ቀዳማይ ቆሮንጦስ ምዕራፍ 15 ፍቕዲ 58፣ ጻዕርኹም ኢሉ ብጎይታ ከንቱ ከም ዘይኮነ ፈሊጥኩምሲ ይብል። ኣሜን። ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩምሲ ብዕዮ ጎይታ ጽኑዓት፣ ዘይትነቓነቑ፣ ዕዙዛት ኩኑ ይብል። እግዚኣብሔር ይመስገን። ስለዚ ቤት እግዚኣብሔር ወይ ድማ ኣነ ዝሪኦ ማለት እዩ፣ ኣብ ቤት እግዚኣብሔር ኣገልጋሊ ኮንካ እግዚኣብሔር ክባርኸካ ከሎ ድማ መኻዕበቲ ናይቲ ምድራዊ በረኸትካ ኢሉ ኣይኮነን ዝበካ፣ ንቤቱ ከተመሓድር ኢሉ እዩ። ኣሜን። ስለዚ እቶም ብወጻኢ ዘሎናን እቶም ብውሽጢ ዘለናን ብክልቲኡ ወገን እግዚኣብሔር ቃሉ ገይሩ ይምዕደና ኣሎ። ስለዚ ቤት እግዚኣብሔር መኻዕበቲ ናይቲ ምድራዊ ትምኒታት ዘይኮነ ናይቲ ሰማያዊ ኣጀንዳ ምዃኑ ፈሊጥና፣ ከምዛ ቤት እዚኣ ናትና ሓወልቲ ዘይኮነ ብዛዕባ ቤት እግዚኣብሔር ክንሓስብ ጎይታ ይደግፈና። ራብዓይ ንሪኦ ነጥቢ ናይዛ ቤት እዚኣ ድማ ቤት ዳዊት ዝኣተወቶ ኪዳን እትሕሉ ቤት እያ። ኪዳን ዘይትጠልም ቤት እያ። እግዚኣብሔር ምስ ሰባት ዝኣትዎ ኪዳን ጠሊሙ ይፈልጥን ንዘለኣለም ኣይጠልምን። ኣሜን። መልክዕ ናይዚ ድማ እዛ ቤት እዚኣ ኮይና ንረኽባ ማለት እዩ። ቀዳማይ ሳሙኤል ምዕራፍ 20 እስከ ንኺድ ኩልና። ቀዳማይ ሳሙኤል ምዕራፍ 20። ካብ ፍቕዲ 12። ዮናታን ድማ ንዳዊት በሎ፣ ክሳዕ ክንደይ ናይ እምነት ሰብ፣ ናይ ኪዳን ሰብ ምዃኑ ዳዊት ክንሪኦ ኢለ። ዳዊት ምስ ሳኦል፣ ዳዊትን ዮናታንን እዮም እቲ ኪዳን ዝኣትውዎ ዘለዉ። እንታይ ይብል ኣሎ? ዮናታን ድማ ንዳዊት በሎ፣ እግዚኣብሔር ኣምላኽ እስራኤል ይመስክር፣ ጽባሕ ወይ ድሕሪ ጽባሕ ከምዛ ግዜ እዚኣ ነቦይ ብዛዕባ ዳዊት መርሚረ፣ እንሆ ኸኣ ደሓን እንተሎ ሽዑ ልኢኸ እንተ ዘይነገርኩኻ። እግዚኣብሔር ንዮናታን ከምዚ ይግበሮ፣ ከምዚ እውን ይወስኮ። ኣቦይ ንኽፉእካ እንተ ደልየ ግና ክነግረካ እየ። ብደሓንካ ምእንቲ ክትከይድ ድማ ኣቦኻ ኢለ ኪዳን ኣይጠልምን እየ ኢሉ። ስለዚ ኪዳነይ ክሕሉ እየ፣ ኣይትፍራሕ፣ ምሳይ ኢልዎ። እታ ጥቕሲ ተሪኢኹማ፣ ግርሁ ኣቦኻ ሳኦል እውን ክመልሰልካ እየ፣ ንስኻ ኸኣ ንሓዋሩ ኣብ መኣደይ እንጌራ ክትበልዕ ኢኻ በሎ። ንሱ ድማ ፍግም ኢሉ ናብ ከማይ ዝበለ ምዉት ከልቢ ገጽካ ክትመልስ ግልያኻ እንታይ እዩ በለ። ሽዑ ናይ ብሓቂ ድገርሞ ኣብታ ታሕቲ እንድሕር ርኢኹማ፣ ምሳይ ኣብቲ ዘለኹዎ ኣብ ቤት ንጉስ ኣብ መኣዲ ምሳይ ክትበልዕ ኢኻ ኢልዎ። ዳዊት ናይ ኪዳን ሰብ እዩ። ኣሜን። ኪዳኑ ዝጠልም ሰብ ኣይኮነን። ከም ሰባት ጠለምቲ ክንከውን ከኣኒ ኣይግብኣናን። እግዚኣብሔር ኪዳን ስለ ዘይጠልም። ስለዚ ኩሉ ግዜ ምስ ኩሉ ድኻማትና፣ ምስ ኩሉ ንሓልፎ ጎደናታት እግዚኣብሔር ሓንቲ መዓልቲ ትኹን እቲ ብወዱ ዝኣተወ ኪዳን ጠሊሙ ኣይፈልጥን እዩ። ብፍላይ ክትሪኦ ከለኻ፣ ሕጂ ዘሎ ኣካይዳት ክትሪኦ ከለኻ እኮ ሰብ ኮይኑ ምስ ሰብ ይቀራረብ እዩ። ብዘይካ እቲ ምስ ኣምላኽ ዘለና ኪዳን፣ ርክብ፣ ፈሎውሺፕ ሲ ምስ ሰባት ከኣ ንቀራረብ ኢና። ስለዚ ምስ ሰባት ክንቀራረብ እንከለና ግን ኪዳን ብዘለዎ፣ ምኽንያቱ ገሊኡ ሰብ ኣሚኑ የዕልለካ፣ ኣሚኑ ይቐርበካ። ኣብ ገለ ንውሓት ግዜ ግን ክትተናኾሎን ነቲ ኣብ መንጎ ክልቲኦም ዘሎ ሪሌሽንሺፕ ዝብክል ነገር ክለዓል እንከሎ ኪዳን ጠሊምካ ማለት እዩ። ኣምላኽ ምሳና ኪዳን፣ ምስ ኩሉ ድኻማትና ኪዳን ካብ ኣተወ፣ እግዚኣብሔር ዘይጠልም ካብ ኮነ ንሓድሕድና ኣብ ንሓድሕድና ክንጠላለም ቃል ኣምላኽ ኣይኮነን። ብብዙሕ መገዲ እዩ ሰብ ድጠላለም ደሎ። ብብዙሕ ጎደና፣ ብብዙሕ መገዲ፣ ብብዙሕ ክትገልጾ ዘሰክፉኻ ነገራት። ቅርብ ዝበልካዮ ሰብ ብፍላይ ሎሚ ተጠንቂቕካ ኢኻ ትቐርቦ። ኣክንዲ ብሕውነት ባህ ኢልካ ብውሽጥኻ ገለ ሞቲቭ ረኺብካ ክንዲ ትቐርብ ጥልመት ዝበዝሓሉ ግዜ እዩ። ምናልባት ኣብ ምሳሌ 11:3 ኣሎ፣ ምሳሌ 20:25 ኣሎ፣ ዘዳግም 23 ካብ 21 ክሳብ 23 ነዚ ድብሎ ዘለኹ ዝሕግዙ ነገራት እዮም። ስለዚ ኩሉ ግዜ ከም ሰባት ምስ ኣምላኽ ኪዳን ኣለና፣ ምስ ሰባት ድማ ብኪዳን ንንበር። ሰባት ድሕር ደኣ ናባኻ መጺኦም ኣይትተናኾሎም። ብሰላም ምንባር ጥዑም እዩ። ሓሙሻይ ንሪኦ ድማ ቤት ዳዊት ትጋገ ቤት እያ፣ ግን ከኣ ንጌጋኣ እትእመን ቤት እያ። ዘይጋገ ቤት የለን፣ ትጋገ እየ። ምኽንያቱ ኣብ ዕዮ ዘሎ ሰብ ጥራይ እዩ ዝጋገ፣ ኣብ ዕዮ ዘየለ ኣይጋገን እዩ። ብዛዕባ እቲ ኣብ ዕዮ ዘየለ፣ ነቲ ኣብ ዕዮ ኮይኑ እንዳተመላለሰ ዝጋገዮ ሰብ ግን ካልእ ነገር ክብል ከሎ እየ ኣነ ድግረም። ስለዚ ቤት ዳዊት ትጋገያ፣ ግን ከኣ ንጌጋኻ እንታይ ትገብር? እትእመን ቤት እያ። ሓደ ግዜ ዳዊት ንድሕር ርኢናዮ ኣብ መጽሓፍ ቅዱስ፣ ኣብ ካልኣይ መጽሓፍ ሳሙኤል ምዕራፍ 6፣ ታቦት እግዚኣብሔር ከደይብ ከሎ ዝተጠቀመሉ ሜላ ኣሎ። እቲ ዝተጠቀመሉ ነገር ድማ እንታይ እዩ እንድሕር ኢልካ፣ ብዛዕባ ካብ ፍልስጤማውያን ክመጽእ እንከሎ፣ ናይ ፍልስጤማውያን ዝኾነ ሰረገላ ተጠቂሙ እዩ ናበይ ኣትዩ? ሒዝዎ ከደይቦ ፈትዩ። ዋላ እቲ ሓሳብ እኳ ጽቡቕ እንተነበረ፣ ግሩም እንተነበረ፣ ግናኸ እቲ ሒዝዎ ክድይብ ከሎ ጌጋ እዩ ገይሩ። ብጌግኡ ግን ተኣሪሙ እዩ። ብድሕሪኡ ነቶም ካህናት ጸዊዑ፣ ኣብ ዝሓለፈ ግዜ ከነደይቦ እንከለና ሓደ ነገር ኮይኑ ኢልዎ። እሱ ድማ እንታይ እዩ ኮይኑ ኢልዎ? ልክዕ ኣብ ማእከልና ምስባር ኮይኑ፣ ዑዛ ኸኣ ተቐቲሉ ኢልዎ። የሱስ ጎይታ እዩ፣ ኣሜን። ኣብ ማእከል ሓደ ነገር ክኸውን ከሎ ኢና ንርኢ። ስለዚ ጸዊዑ ንዕኡ ብቐዳማይ ከም ዘጋጢምና፣ ሕጂ ግን ካህናት ንስኹም ኢኹም ትጸውርዎ ኢሉ ካብ ጌግኡ ክእረም ከሎ ኢና ንርኢ። ቤት ዳዊት ብኣማኸርቲ፣ ብነቢያት፣ ብረኣይቲ፣ ብካህናት ዝቖመት ቤት እያ። ከም ቤት ክትጋገ እንከለኻ ዝእርሙኻ መታን ክህልዉ፣ ቤትካ በዞም ከምዚኦም ዓይነት ሰባት ክትሽልማ ከለኻ ኸኣ ጽቡቕ እዩ። ኣሜን። ብረኣይቲ፣ ብኣማኸርቲ፣ ብነቢያት፣ ብካህናት ዝቖመት እያ ቤት ዳዊት። ስለዚ ሓደ ንብርትዓኣ ምኽንያት ዝኾኖ ነገር እንታይ እዩ እንድሕር ኢልካ፣ ካልእ ኣይኮነን። እሱ እንታይ እዩ? ልክዕ ክጋገ እንከሎ እዞም ረኣይቲ፣ እዞም ኣማኸርቲ ኣብ ጎኑ እዮም ነይሮም። ስለዚ ቤቱ ብኸምዚ ስለ ዝተሸለመት፣ ጌግኡ ዝነግርዎ፣ ካብ ጌግኡ ክእረም ዝሕግዝዎ ሰባት ኣብ ዙርያ እታ ቤት ስለ ዝነበሩ፣ ክጋገ እንከሎ ቅልጡፍ ዝኾነ ግብረ መልሲ ናብ ናይ እግዚኣብሔር ምሕረት ይወድቕ ነይሩ። ስለዚ እዛ ቤት እዚኣ ንኹሉ እቲ እግዚኣብሔር ዝሃባ ሪሶርስስ እትጥቀም ቤት እያ ነይራ። ስለዚ ኩሉ ግዜ ኣብ እዋን መከራ ወይ ኣብ እዋን ጌጋ መታን ብርቱዓት ኮይንና ክንወጽእ ኣብ ዙርያና እግዚኣብሔር ዝበና ሰባት ክንጥቀመሎም ቅኑዕ እዩ። እግዚኣብሔር ይመስገን። ንኣብነት ኣብ ግዜ መከራ ናይ ዳዊት ሑሻይ ዝበሃል ሰብ እዩ ንምኽሪ ኣሒቶፌል ንኽዝርዘር ምኽንያት ዝኾነ። ልክዕ ኣሒቶፌል ተርኢናዮ ዝምድና ነይርዎ እዩ ምስ ባሴባ። ስለዚ ሰብኣያ ስለ ዝቐተሎ ካብዚኣ ተበጊሱ ኣብ ልቡ ገለ ዝተቐመጠ ሕርኽራኽ ነይሩ ማለት እዩ። ነዛ ሕርኽራኽ እዚኣ መዓልቲ ተጸቢላ ልክዕ ኣብ እዋን ኣቢሶሎም ምትንሳእ ምስኡ ምስ ኣቢሶሎም ተመሓሒሉ ንቤት ዳዊት መፈንጠራ ከምጽእ ከይደ ክቐትሎ ክንዚ ሽሕ ሃበኒ ዝበለ ሰብኣይ እዩ። ኣብ ከምዚ ግዜ እዚ እምበኣር ሑሻይ ፈታዊ ዳዊት እዩ ዝብሎ። በዚ ሑሻይ እዚ እግዚኣብሔር ተጠቂሙ ንምኽሩ እንታይ ገይሩሉ? ስለዚ ኣብ ዘመንና ፈተውቲ ክንእክብ ጥዑም እዩ። ኣሜን። ምስ ኩሉ ሰብ ሰላም ክትነብር ፈተውቲ ክህልወካ ክንደይ ኮን ሰናይ እዩ። እቲ ሻድሻይ ንሪኦ ድማ ቤት ዳዊት ብኣምላኽ ዝተሰርሐት ቤት እያ። ከም ቤት ሳኦል ልባ ጥራይ ኣብ ከሎ ልውጥ ኢሉ ዝኣተወት ቤት ኣይኮነትን። ብኩሉ ጎደናታት ዝሓለፈት፣ እቲ መካኒዝም ወይ ድማ እቲ ፕሮሰስ ንብሎ፣ እቲ ብኸመይ መገዲ እያ ኣትያ ኢልና እንተርኢናያ፣ ብኩሉ ጎደና ናይ መከራ ሓሊፋ ዝመጸት ቤት እያ። ቤት ሳኦል ዝረኣየቶ መከራ የለን፣ ብቐጥታ እያ ናብ ንግስነት መጽያ፣ ንብዙሕ ነገር ንዕልወት ምኽንያት ከኣ ኮይና። እዛ ቤት እዚኣ ግና ልባ ዝተሰርሐት ቤት እያ። እግዚኣብሔር ይመስገን። ስቕ ኢላ ዝመጸት ቤት ኣይኮነትን። ስለዚ ኣብ ቤት እግዚኣብሔር ብዝተሰርሑን ብዘይተሰርሑን ሰባት ስለ ዘሎ፣ ኩሉ ግዜ ሚዛናዊ ዝኾነ ህይወት ምእንቲ ክንመላለስ ብኣምላኽ ዝተሰርሐ ኣቃውማ ዘለዎ ቤት ክንከውን እግዚኣብሔር ይደግፈና። የሱስ ጎይታ እዩ፣ ኣሜን። ስለዚ ንምኽንያት ብርትዐ ናይ ቤት ዳዊት እዘን ሽዱሽተ ነጥብታት እዚአን ርኢና። ብዛዕባ ግዲ ከም ዝነበራ፣ ብዛዕባ ምሕረት፣ ብዛዕባ ሓወልቲ፣ ከምኡ ድማ ብዛዕባ ኪዳን፣ ከምኡ ከዓ ትጋገ ግን ከዓ ካብ ጌጋኣ ትእረም ብኣምላኽ ዝተሰርሐት ቤት ምንባራ ርኢና ኣለና። እዚታት እዚ ንቤት ዳዊት ብርትዐ ምኽንያት ኮይንዋ። ተጠቀምቲ ናይ ዝሰማዕናዮ ቃል ክንከውን እግዚኣብሔር ይደግፈና። ንዝሰማዕናዮ ኩሉ ቃሉ ድማ ብመንፈሱ ኣብ ውሽጥና ይሕተሞ። ኢየሱስ ጎይታ እዩ። እግዚኣብሔር ይባረኽ። ኩልና ክንጽሊ ኢና። ሃሌሉያ። ዳዊት ግና እናበርትዐ ከደ ይብል። ዳዊት ግና እናበርትዐ ከደ። ሃሌሉያ። ዳዊት ግና እናበርትዐ ከደ። ዝሓለፈ ግዜ ብዛዕባ ድኻም ተዛሪብና። ንድኻም ኣነጺርካ ፈሊጥካ ካብኡ እንታይ ድምባር ምሕያል። ብዛዕባ ብርትዐ ድማ ሕጂ ተዘራሪብና። ስለዚ እግዚኣብሔር ኩሉ ግዜ የበርትዓካ እዩ። ንድኹም ሓይሊ ይህቦ ኢሉ፣ ንስኑፍ ድማ ብርትዐ ይውስኾ። እግዚኣብሔር ኣምላኽና ነመስግነካ ኣለና። ብርቱዓት ዝኾንና ድኻምቶም ድኹማት ክንጸውር ኢና ኢሉ። እግዚኣብሔር ዘበርትዓካ ናይቶም ድኹማት ድኻም ክትጸውር ምእንቲ እዩ። ኣምላኽ እስራኤል ደጀና ኢኻ፣ ብታህዋኽ ኣይክንነቅልን ብምህዳም ድማ ኣይክንግስግስን ኢና እሞ ስምካ ይባረኽ። ዘይትደክም ዘይትሕለል ኣምላኽ፣ ብናትካ መጎስ ከረና ይጸንዕ ደው ንብል፣ ነነይ ኣይንብልን። ኣኽራን እኳ እንተዘበሉ፣ ኮረቢት እውን ነነይ እንተበሉ፣ ምሕረተይ ካባኺ ኣይክዘብልን፣ ኪዳን ሰላመይ ድማ ካባኺ ነነይ ኣይክብልን እዩ ኢሉ ቀነ እግዚኣብሔር ቃል። ካባኹም ምሕረት ኣምላኽ ነነይ ኣይክብልን እዩ። እግዚኣብሔር ምሳይ ካብ ኮነ መን ይቃወመኒ? ብሩባ ሩባ ድነ ሞት እንተኸድኩ ክፉእ ግና ኣይክፈርህን እየ። ገጸይ ናባኻ ይምህለል። ናብቲ ሞሳ ዝግብኦ እግዚኣብሔር ክትምህለል ከለኻ ሓጎስ እግዚኣብሔር ሓይልኻ ይኸውን። መጎስ እግዚኣብሔር ጸግዕኻ ይኸውን። መንግስቱ ድማ ክትለዓል እያ ኢሉ፣ ካብ ኣጋ ክብ ይብል ኢልዎ። መንግስቱ ድማ ክትለዓል እያ፣ ካብ ያዕቆብ ኮኸብ ይወፅእ፣ ካብ እስራኤል ድማ በትሪ መንግስቲ ይትንስእ ኢሉ። ክረግመካ ንዝመጽእ ምሕረት ትገብር። ኣቤት ብርትዐ ኣምላኽ ክበዝሓልካ ከሎ። ቀቅድመይ ሓሊፉ መንገደይ መድሚዱ ስርሐይ ሰሪሕዎ ብዘገርም ግብሩ ንዕኡ ኩሉ ቀሊል የለን ዝእግሞ ድላዩ ከይገብር ከልካሊ መን ኣሎ? ይኽእለዮ ነሱ ከመይ ከም ዝገብሮ ኣይጭነቐሉን ኩሉ ቢድዩ ዘሎ። ይኽእለዮ ነሱ ከመይ ከም ዝገብሮ ኣይጭነቐሉን ቢድዩ ኩሉ ቢዱ፣ ኩሉ ቢድዩ ዘሎ፣ ኩሉ ቢዱ፣ ኩሉ ቢድዩ ዘሎ፣ ኩሉ ቢዱ፣ ኩሉ ቢድዩ ዘሎ፣ ኩሉ ቢዱ። ኢየሱስ ጎይታ እዩ። ኣሜን። እግዚኣብሔር ስምካ ይባረኽ። ነመስግነካ፣ ነኽብረካ። እንኮ ብርትዕና እስኻ ኢኻ። እስኻ ምሳና ስለ ዘለኻ ብሩባ ሩባ እኳ እንተኸድና፣ እንተደኸምና ንብርትዕ። እግዚኣብሔር ኣቦ ንስኻ ምሳና ጽላልና ስለ ዝኾንካ፣ ኣብ ግሊ ግሊኡ ከጎልብበካ፣ ኣብ ትሕቲ ናቱ ክናፍ ድማ መጸግዒ ክትረክብ ከም ዝብል፣ ኩሉ ዘድክመና ነገር ሎማዓንቲ ብግሊ ግሌኻ ስለ ንስዕሮ ነመስግነካ ኣለና። ናባና ዝውርወር ኩሉ ፍላጻ እግዚኣብሔር ኣቦ ንስኻ ስለ ትቕበሎ ተመስገን። ዋልታ እምነት ኮንካኒ ኢኻ። ምድሓንካ ድማ ኣዕብይኒ እዩ ከም ዝተባህለ እግዚኣብሔር ኣቦ ብዋልታ ደጀን ኮንካና ኢኻ እሞ ተመስገን። ስለ ቃልካ ስምካ ይባረኽ። ዝደኸሙ ኩሎም ብርትዐ ይኹነሎም። ዘድከሞም ኩሉ ንቅዱሳን እግዚኣብሔር ኣቦ ምሕረትካ ኣብዚሕካ ክትገልጸሎም ይጽሊ። ብጎይታ ብየሱስ ስም ካብ ዝደኸምናዮ ኩሉ ብርትዐ ክኾነልና ንጽሊ። ቃልካ ረኺብና በርቲዕና ኢና እሞ ተመስገን። እግዚኣብሔር ኣቦ፣ ስለ ዝጸንሓና ግዜ ተባረኽ። ስለ ኩሎም ቅዱሳን ዝተኸታተሉ ተመስገን። ብስም ወድኻ ብስም የሱስ ክርስቶስ ስም ኣሜን። ሃሌሉያ። እዚ ከም ዝገብሮ ሰንቐሉኒ፣ ኩሉ ብኢዱ እዩ ዘሎ። መን እዩ ንሱ? ከመይ ከም ዝገብሮ ኣይጭነቐሉኒ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ንእግዚኣብሔር የለ ይሰኣኖ። ሃሌሉያ። ኩሉ ዝኽእል ኣምላኽ፣ ኩሉ ብኢዱ ዝኾነ፣ ንኹሉ ጽቡቕ፣ በብግዚኡ ጽቡቕ ዝገብር ጎይታ ሽሙ ይባረኽ። ኣሜን። ንሱ ብግዚኡ ንኹሉ ጽቡቕ ገበሮ ተባሂሉ ተጻሒፉ ኣሎ። የስ፣ እቲ ምኽሪ ጸልማት እናፍረሰ ኣብዛ ምድሪ ዝመላለስ ነበረ ጎይታ ምስ ተገረሙ፣ ግርም ምስ በሎም፣ ንሱ ብግዚኡ ንኹሉ ጽቡቕ ገበሮ። ሓንካሳት ከም ዝኸዱ ከም ዝገበሮም፣ ኣእዛን ጸማማት ከም ዝኸፈተ፣ ኣዒንቲ ዕዉራት ክሪኣ ከም ዝገበረ፣ ሃሌሉያ፣ ጨንቆ ነገር ዘየለ ኩሉ ዝኽእል ኣምላኽ ሽሙ ይባረኽ። ሽሙ ይባረኽ። ኣሜን። እግዚኣብሔር ይመስገን። መደብና ኣብዚ ወዲእና ኢና። እግዚኣብሔር ይባረኩም። ኩሉ ግዜ ኦንላይን ነመሓላልፎ መደብና እዩ እዚ ካብ ኤቤኔዘር ናይ መሰረት ፈውሲ ቤተክርስትያን ናይሮቢ። ኩሉ ግዜ ካብ 11 ስጋብ 1 ኣሎና። ተኸታተሉና ማለት። እግዚኣብሔር ይመስገን። እግዚኣብሔር ይባረኩም። ብሩኻት ኢኹም። ሓወይ ሳሚ እግዚኣብሔር ይባረካ። መመሊስካ ወስኽ። ከምቲ ቃሉ ዝብሎ ሕጂ ኸኣ ክብ ክብ ከብለካ ክጅምር እየ ከም ዝተጻሕፈ ብሽም የሱስ ክርስቶስ እግዚኣብሔር ንዕቤትካ ይወስኸሉ። ህዝቢ ኣምላኽ ተባረኹ። ኣብ ዘለኹሞ ናይ እግዚኣብሔር በረኸት ይርከብኩም። እታውኩም ምውጻእኩም በረኸት ይኹን። እግዚኣብሔር ሓይልኹም ይኹን። እግዚኣብሔር ብርሃኩም ይኹን። ካብ ሕጂ ንዘለኣለም እግዚኣብሔር ምእታውኩም ምውጻእኩም ይቆጻጸር። ብክርስቶስ ኢየሱስ ስም ብሩኻት ኢኹም። ኣሜን። ነፍሰይ ንእግዚኣብሔር ባርኺ፣ ባርኺ፣ ባርኺ። ዝተገብረልኪ ኩሉ ሰናይ።